فيلم خرين كلنا أبتزانتنا أبتم توسعتني أنا توكر حكي اتزحزن قصة بحري اتزفكر قصة بحري ويتزسحق تريت ناغالبونا يسركو حجي كن حنت حطو حتكم اتا أنا زغولو زي تنصبارق لنا زلا كاميرا بعد حنت قصة بحري مهانا نفلدو هو كاميرا عين تراي كونتن ما ترقوم سمعيتات ما راح يتزانتا كمون لسه نايت دايركتور يعني سلام أمنا يلوج مدبنا كابتل مود نايتو أصون زانتان وسينا أبتسور جند ما حيال كون قفيل مينا غنا تكر بزعبا أتاقا ما كاميرا بفلايد ما أمرت أخورناعات أنجلس فريمينج كومون أتوكرو فوكس كم يجيرو ميم نحد زانتا ترجو من سمعتن كم زوج سقولو كن رينا أقدمكم جن شير لايك سبسكرايب أي رسعو داون بار runs with it, then steps onto it, which carries him another 400 yards, and he steps off it again and goes round a corner. فيلم لك كم قانقاي مالت سلاو قانقا قالات سواسو سرعه نطبن الله افيلم دما اذن قالات زين اتن استفالاليا شوتسين اتسواسو دما نزن شوتسين كمي غيركا كم تراخبني اتزعبي مسارح نايز دما تا كاميرا اسكي بقليل نغير كنجمر كورنا كاميرا انجلس دايركتور نحد تريت كابيناي كورنا قرصم كن زوسنه معنا كم تعذبتي كمي كسمعنا خم زلو يوسني اسكي نتن مسرتاوያን ኩርናዓት ንረ ታሕተዋይ ኩርናዕ ሎው አንግል ሾት ካሜራ ካብ ታሕትን ላዕሊ ገጻ ናብቲ ገጸ ባህሪ ወይ ትርኢት ክትጥምትን ከላ ኮይኑ እዚ ነቲ ገጸ ባህሪ ሓያል ስልጣን ዘለዎ ዓቢ ወይ እውን ኣፈራርሒ ጌርካ ንምርኣይ ይሕግዝ ንኣብነት ኣብ ሓንቲ ፊልም ሓደ ጨካን ገጸ ባህሪ ከኣቱን ከሎ ዳይሬክተር መብዛሕትኡ ግዜ ካብ ታሕተዋይ ኩርናዕ ይስእሎ እዚ ንዓና ንተዓዘብቲ ነቲ ገጸ ባህሪ ክንፈርሆ ወይ ክነኽብሮ ይገብረና ንኣብነት ኣብ ባህጊ ትብል ብክብሮም ማእከለ ዝተደርሰትን ተኣለየትን ሓፃር ፊልም ኣብ ምጅማርታ ፊልም ዘላ ትርኢት ወይ ሲን እንተደኣ ርኢናያ ነዚ ኣገባባ ሰኣላዚ ጽቡቕ ጌራያ እተርእየና እዛ ፊልም ኣብ ካቢ ፕላስ ኣፕሊኬሽን ዘላ ኮይና ብብሉጽነታ ኣብ ብዙሓት ዓበይቲ ኣህጉራዊ ተፈላጥነት ዘለዎም ናይ ፊልም ውድድራት ተወዳዲራ ዓበይቲ ሽልማታት ዝወሰደት እያ بعبيو نكابي بلاس ابليكيشن اوريتكم كتريوا يعدمكم حدا وان ون اتا اب استواسات كند تواسايت شويت غرماي اب قلم حتتا ترايني نفسي كوينس تسال كل فيلميا بمبالا ازارابيت كوينا زنبرت فيلميا ما جربت كحصب كله اب مجعجعتا طرح نفسي لعلي بيت حاطيله كاميرا وان كاميرا حيزوسي كوبيسو ادا بيلوز كاميرا وان بروحو انا حصبي زلخكم سيمس تسكفون عين خسلل بزغونه أبزي ناي تحتوي كورنا لو أنجل شوت نملس أبزا بهجت بالحادث فيلم مبزحتو أجيزة نتسب أيز غرصوه كبتحت العليو إذا ما نوعو كم حيال تقاطع أري ويد ما سلطان زلو جيرون خرة يقبرو أتاقوال دما مبزحتو أجيزة كابل علي وي معر عينا بمغرات ندخمان تمازاز النتان يقول له إذا فيلم أبتي دحرنا أبكال كفال ندهسسو ناي إديتين أكو خنزاربولون تخونا أيناي سئلي دحر أيناي سئلي متص ناشتو ناي مسرعة شجر أي تسانان سلازي كسبتاوي ولاد دللو هاي أنجل شوت العلواي كورنع سئلي كاميرا قبل علن تحت جتسات أميتا اتسئليو إذا نتجتس بحري دخوم
ተኣዛዚ ስዑር ወይ ድማ ኣብ ሓደጋ ዝወደቀ ጌርካ ንምርኣይ የገልግል ሓደ ገጸ ባህሪ ምስ ተሳዕረ ወይ ሓገዝ ምስ ደለየ በዚ ኩርናዕ ዝኽረአ እንከሎ ንሕና እውን ከም ተዓዘብቲ ንዕኡ ንርህርሃሉ ወይ ንድኻሙ ንርድኦ ንኣብነት ኣብታ ቀዲምና ዝጠቐስናያ ባህጊ እትብል ሓፃር ፊልም ኣብ መፈፀምታ ዝተወስደት ሲን ምስ ንርኢ እታ ቀንዲ ገጸ ባህሪ ናብ ፈጣሪኣ እናተፃለተት በዚ ኩርናዕ እዚ ዝተወስደት ስእሊ ዝያዳ ነዚ ኩርናዕ እዚ ዘለዎ ኣገዳስነት እተጉልሓ أبي كم زلوا زي فلتو تجبيتو زي فلت حيل فطاري حلف حلفوا عبكرسي هوت كيف الترز خلق فطاري مع عيني اي ليفل شوت ازي اتيز بزح جيزه نتقمو لكورناعي كاميرا معر عيني نايت ገጽ ባህሪ ትኸውን እዚ ንምንታይ ምክንያቱ ንዓና ከም ተዓዛቢ ምስቲ ገጽ ባህሪ ማዕረ ከም ዝኾንና ከምኡውን ከም እንራኸቦን እንራዳድኡን ስምዒት ዝፈጥረልና ዓይነት እዩ ንጹርን ገለልተኛን ስለ ዝኾነ ኣብ ዝርርባት መብዛሕትኡ ግዜ እንጥቀመሉ እዩ ስለዚ ኣብ ቀጻሊ ፊልም ክትርኢ እንከለኹም እዛ ካሜራ ካበየናይ ኩርናዓት ጥምት ዘላ ኢልኩም ሕተቱ እቲ መልሲ ብዙሕ ክነግረኩም እዩ ሕጂ ድማ ናብቲ ካልኣይና ገዳስነት ብንስገር ፍሬሚንግ ዓቐን ሾትን ዳይሬክተር ኣብቲ ፍሬም ክንሪኦ ዝደልዮ ትርኢት እዩ ዘቕርበልና እዚ ድማ ነቲ ዛንታ ዝጠልዎ ሰፊሕ ሾት ዋይድ ሾት ኦር ሎንግ ሾት እዚ ሰኣላ እዚ ንሓደ ገጸ ባህሪ ምስ ሙሉእ ከባቢኡ ዘርኢ እዩ ዕላምኡ እንታይ እዩ እንተኢልና ቀዳማይ እቲ ትርኢት ኣበይ ከም ዝፍጸም ንምርዳእ ሰቲንግ እቶም ገጸ ባህርያት ኣብቲ ምስሊ ወይ ፍሬም ኣዝዮም ንኣሽቱ ኮይኖም እዮም ዝረኣዩ ንኣብነት ናይ ወዲ ኻዳ ፊልም ዓለም ኣብቲ ደብሪ እትብል ንርአ እዚኣ እውን ብዙሕ ሽልማት ዝወሰደት ኮይና ኣብ ካቢ ፕላስ ኣፕሊኬሽን ዘላ እያ ብዝኾነ ኣብዚ ካቢ ፕላስ ዝበሃል ኣፕሊኬሽን መብዛሕትአን ሽልማት ዝተዓወታ ፊልምታት ትግርኛ ተፃዒነኖ ዘለዋ ኣፕሊኬሽን እዩ ኣብዚ ኣፕሊኬሽን ደረጃን ዝሓለዋ ፊልምታት ጥራይ ዝፅዕኑ ብምዃኖም ካብቲ ዘሐጉሰካ እዩ ብሓፂሩ ከምዚ ሎሚ ብብዝሒ ደረጅኡ ዝወረደ ሕማቕ ፊልምታት ዝፀዓኖ ይኮነን ነዚ ናይ ካቢ ፕላስ ምስ ረኣኻ ብሓቂ ተስፋ ኣለና እባ እዩ ዘየብለካ እውን ኣይኮነን ብዝኾነ እዛ ናይ ወዲ ኻዳ ፊልም ክጅምር እንከላ ዘሎ ስእልታት እንተደኣ ርኢና በዚ ኩርናዕ እዚ ዝተሰኣለ ኮይኑ ኢና ንረኽቦ እቲ ኣብ ዙርይኦም ዘሎ ሰፊሕ በረኻ እምባባት ሰማያት ኣግራባት ነቲ መብዛሕትኡ ክፋል ናይቲ ስክሪን ይሕዞ እዚ መለለይ ናይ ዋይድ ሾት እዩ እቶም ሰባት ኣብቲ ሰፊሕ ቦታ ክሳዕ ክንደይ ንኣሽቱ ምዃኖም የርእየና ንዕብየት ናይቲ ጉዕዞኦም በይናውነቶም ኣብ ዙርዮም ካልእ ሰብ ገዛ ወይ ዝኾነ ይኹን ምልክት ስልጣነ የለን እቲ ሰፊሕ ኣሳኣላ ነቲ በይናውነት ኣዝዩ ዘጋንኖ ከምኡውን ነቲ ዝገብርዎ ዘለዉ ነገር ክሳብ ክንደይ ከቢድ ምዃኑ ከም ዝስማዓና ይገብር እዛ ፊልም እውን ከምቲ ኣቐዲምና ዝገለጽናዮ ኣብ ኤዲቲንግ ናይ መስርዕ ስእልታት ገለገለ ጉድለታት ኣይተሰኣናን ማእከላይ ሾት ሜዲየም ሾት እዚ ሾት እዚ ወይ እዚ ስእሊ እዚ መብዛሕትኡ ግዜ ካብ መንኮብ ወይ ካብ ኣፍ ልቢ ንላዕሊ ዘርኢ እዩ ኣብ ዝርርባት ኣዝዩ ጠቓሚ እዩ ምክንያቱ ገጽን ኣካላዊ ምንቅስቓስን ቦዲ ላንጉጅ ብሓንሳብ ከርኢ ስለ ዝሕግዘና እቲ ገጸ ባህሪ እንታይ ይብል ከም ዘሎ ጥራይ ዘይኮነስ ከመይ ገይሩ ከም ዝዛረብ እውን ንዕዘብ እዚ ኣብ ፊልምታት ትግርኛ ብዝሒ ዝጥቀሙሉ ኩርናዕ እዩ
ቀረባ ሾት ወይ ክሎዝ አፕ እዚ ድማ ንገጽ ናይ ሓደ ገጸ ባህሪ ጥራይ ከባቢ ዘርኢ ሾት እዩ እዚ ካብቶም ሓያላት ስእልታት ሓደ እዩ ምክንያቱ ስምዒታት ሓደ ገጸ ባህሪ ፍቕሪ ድዩ ጓህ ድዩ ፍርህ ድዩ ሕርቃን ድዩ ብንጹር ንኽንርዳእ ስለ ዝገብረና ዳይሬክተር ንሓደ ነገር ኣቓልቦና ክሰርቕ ምስ ዝደሊ ከምዚኦም ዓይነት ቀረባ ሾት ወይ ቀረባ ዝኾነ ስእሊ ይጥቀም ዓይኒ ኢድ ወይ ዝኾነ ይኹን ኣገዳሲ ንብረት ክኸውን ይኽእል እዞም ዝጠቐስናዮም ጥራይ ዘይኮኑ ኤክስትሪም ክሎዝ ኣፕ ኣዝዩ ዝቐረበ ስእሊ ፉል ሾት ሙሉእ ኣካል ዝሰኣለሉ ካልኦትን ብዙሓት ዓይነት ኣሰኣላ እዮም ዘለዉ እቲ ቀንዲ ነጥቢ ግን እቲ ፍሬም ባዕሉ ዛንታ የዘንቱ ምዃኑ እዩ ክሳብ ሕጂ ብዛዕባ ኣቀማምጣን ኣቀራርፃን ስእሊ ኢና ተዛሪብና ዘለና ፊልም ማለት ግን ዝንቀሳቐስ ስእሊ ወይ ሙቪንግ ፒክቸር ብምዃኑ እቲ ምንቅስቓስ ናይ ካሜራ ባዕሉ ሓደ ዓብ ቋንቋ እዩ ካሜራ ስለምንታይ ትንቀሳቐስ ንሓደ ተዋሳኢ ንምስዓብ ጥራይ ድዩ ኣይኮነን ምክንያቱ ምንቅስቓስ ካሜራ ንስምዒትና ይመርሖ ሓበሬታ ይበና ንውጥረትን ድራማን ድማ ይፈጥር እስኪ ገለ ኣብነታት ንርአ ፓን ኤንድ ቲልት እዚ እቲ ዝቐለለ ምንቅስቓስ እዩ ፓን ማለት ካሜራ ኣብ ቦታኣ ኮይና ናብ ፀጋም ወይ የማን ክትዘውር እንከላ እዩ ልክዕ ከምቲ ንሕና ንርእስና ንየማን ንፀጋም እነብሎ ማለት እዩ ቲልት ድማ ልክዕ ከምቲ ንርእስና ካብ ላዕሊ ንታሕቲ ወይ ካብ ታሕቲ ንላዕሊ እነብሎ ማለት እዩ እዚ ኣብ ፊልምታት ትግርኛ ብብዝሒ ዝጥቀሙሉ እዩ ዶሊ ትራኪንግ ሾት እዚ ካሜራ ኣብ መንኮርኮር ዶሊ ወይ ሓፂን መንገዲ ወይ ከም ናይ መንገዲ ባቡር ዓይነት ማለት እዩ ተፃዒና ምስቲ ገጸ ባህሪ ብማዕረ እትጓዓዘሉ እዋን እዩ እዚ ንስምዒትና ብጣዕሚ ይስትንክፎ ምስ ሓደ ገጸ ባህሪ ብማዕረ ክንጓዓዝ እንከለና ኣብቲ ጉዕዞ ተኻፈልቲ ንኸውን ንስምዒቱ ንቆርቦ ኣብ ናይ ጉያ ትርኢት ኣብ ናይ ክልተ ፍቑራት ክዛረቡ እንከለዉ ወዘተ ኣዝዩ ውፅኢታዊ እዩ ክሬን ሾት ካሜራ ኣብ ሓደ ነዊሕ ዘንጊ ወይ ክሬን ተፃዒና ካብ ታሕቲ ናብ ላዕሊ ወይ ካብ ላዕሊ ናብ ታሕቲ ትወርድ እዚ መብዛሕትኡ ግዜ ንሓደ ትርኢት ንምጅማር ወይ ንምዝዛም ይውዕል ንኣብነት እዚ ኣብ ደባስ እትብል ፊልም ክትጅምር እንከላ ክጥቀምሉ ይረኣዩ ብዘይካ እዚ እውን ንሓደ ገጸ ባህሪ ኣብ ዓብይ ቦታ በይኑ ምዃኑ ንምርኣይ ወይ ድማ ሓደ ትርኢት ብድራማዊ መንገዲ ንምዝዛም የገልግል ሓደ ግዜ ዳይሬክተር ፍርሒ ክፈጥረልና ምስ ዝደሊ ነዚ ኣገባብ ሰኣላ እዩ ዝጥቀም ምክንያቱ ህፁፅነት ፍርሒ ወይ ሓቀኛ ዝኾነ ወይ ሪያሊስቲክ ስምዒት ንምፍጣር ኣዝዩ ሓጋዚ ዝኾነ ጥበብ ኣሰኣላ ስለ ዝኾነ ብኢድ ዝትሓዝ ካሜራ ሃንድ ሄልድ ንኣብነት ችልድረን ኦፍ ሜን ነዚ ኣገባብ ኣሰኣላ ዝብዝሕ ትጥቀመሉ እያ ትረኣይ እዚ ኣብ ናይ ውግእ ፊልምታት ናይ ህድማ ትርኢት ወይ ሓደ ገጸ ባህሪ ኣዝዩ ምስ ዝጭነቕ እዚ ሰኣላ እዚ ንተዓዛቢ ኣብቲ ህውከት ከም ዝኣቱ እዩ ዝገብሮ እዚ ብፍላይ ኣብቲ ናይ ኩናት ዝስርሑ ፊልምታት ናይ ትግርኛ ክሳብ ክንደይ ስምዒት ምፈጥረ መቸም ትስሕትዎ ይብልን ክሳብ ሕጂ ግን ብገለ ዘይስተውዓልኩሉ ወይ ዘይረኣኽዎ እንተዘይሃልዩ እዚ ለክጠቕሶ ዝኽእል ከምዚ ዓይነት ቅዲ ሰኣላ ዘለዋ ፊልም ትግርኛ ኣየጓነፈትንን መጀመርያ ካሜራ ትነቃነቕ እንተሃልያ ስለምንታይ ተነቃኒቓ ዝብል ሕቶ ክንምልስ ኣለና ነቲ ስምዒት ንምግላጽ ድዩ ወይስ ነቲ ተግባር ንምክትታል ወይስ እቲ ስእሊ ዝስእል ዘሎ ሰብ ኢዱ ስለ ዝተነቃነቐ እያ ትነቃነቕ ዘላ ብኢድ ዝተሳእለ ስቴፕላይዘር እንተዘይብሉ እቲ ምስሊ ኣዝዩ ዝነቃነቕ እዚ ንዓይኒ ረኣይ ወይ ነቲ ተመልካቲ ኣዝዩ ዘሰልኪ ጥራይ ዘይኮነ ይርብሾ ይውን ንኣብነት ኣብዚ ንርአ ምንቅጥቃጥ ካሜራ ሼኪ ካም እቲ ኣብዛ ቪድዮ ዝርአ ዘሎ ዓይነት ረባሽ ምንቕናቕ መብዛሕትኡ ግዜ ብኢድ ኣብ ዝተቐርጸ ቪድዮ እዩ ዝርአ ኣብ ዝንቀሳቐስ መኪና ኾንካ ብኢድካ ካሜራ ክትሕዝ ከለኻ እቲ ካሜራ ዝሓዘ ሰብ ነቲ ናይ መኪና ምንቅስቓስ ክትፃወር ክብል ኢዱ ባዕሉ ዘይተደለየና ኣሽቱ ምንቕናቓት ይፈጥር እዩ እዚ ድማ ንዕንትና ኣዝዩ ዘጨንቕን ረባሽን እዩ ዝኾኖ ካልኣይ ድማ እቲ ጽርግያ ፍሕርሓር እንተኾይኑ ንምንቕናቕ ማኪናን ካሜራን ቀንዲ ጠንቂ እዩ ዝኸውን እንተኾነ ግን ሓደ ፕሮፌሽናል ካሜራማን ወይ ዳይሬክተር እቲ ጽርግያ ጽቡቕ ከም ዘይከውን ኣቐዲሙ እንተዝርኢ ነቲ ምንቕናቕ ዝቕንስ ወይ ዘጥፍእ መሳርሒ ከም ጊምባል ዝኣመሰሉ ምተጠቕመ ወይ ዘነቓንቆ ዘሎ ምኽንያት መርኣየና እሞ እቲ ምንቕናቕ ከም ምኽንያታዊ ጌርና ምወሰድናዮ
ንኣብነት ኣብ ሕማቕ ዝተኳዕተ ጽርግያ ትኸይድ ከም ዘላ እሞ የርእየና ምንቕናቕ ቅቡል መወሰድናዮ ኣብዚኣ ግን ዝኾነ ይኹን ኣየርኣየናን እቲ ምንቕናቕ እውን ምኽንያታዊ ኣይገበሮን ኣብ ናይ ደገ ፊልምታት ግን ወላ እቶም ተራ ፊልምታት ከምዚ ዓይነት ፀገማት ኣይትርእየሎም ኒኻ ወይ ድማ እቲ ምንቕናቕ ናይ ካሜራ ከም ቴክኒክ ከም ኣካል ናይቲ ዛንታ ወይ ኣዛናተ ዋጌሮም እዮም ክትቆምሉ ዝረኣዩ ንኣብነት ኣብ ፊልም ችልድረን ኦፍ ሜን ዳይሬክተር ኣልፎንሶ ኳሮን ንነዊሕ ደቃይቕ ዝጸንሕ ብዘይ ምቁራጽ ዝተሳእለ ትርኢት ሎንግ ቴክስት ተጠቒሙ ኣብታ ፍልይቲ ናይ መኪና ትርኢት ካሜራ ኣብ ውሽጢ መኪና ኮይና ምስቶም ገጸ ባህርያት ትዘውር እቲ ምንቅስቓስ ናይ ካሜራ ዕላማ ኣለዎ ንተመልካቲ ኣብቲ ዛንታ ንምእታው በዚ ድማ ተዓዛቢ ካብቲ ፍጻመ ወፃኢ ኮይኑ ከም ዝዕዘብ ዘይኮነስ ምስኦም ኣብቲ ማኪና ከም ዘሎን ኣብቲ ሓደጋ ብቐጥታ ከም ዝሳተፍ እዩ ገይርዎ ብዘይካዚ እቲ ኣብ ለንስ ዝጠብቕ ደምን ጭቃን ንዓኻ ከም ተዓዛቢ ዘይኮነስ ከም ተሳታፊ ናይቲ ፍጻመ ይገብረካ እዚ ንክውንነት ብኸመይ ከም ዝፍጠር ዘርኢ ብሉጽ ኣብነት እዩ ብዘይካዚ ምስ ምንቅስቓስ ካሜራ ዝጥቀስ ዘይቋርጽ ኣሰኣላ ኮንቲኖ ሾት ወይ ሓደ ኣሰኣላ ዋን ሾት ቴክኒክ ተባሂሉ ዝፍለጥ ቅዲ ሰኣላ እዩ እዚ ኣብ ዓለም ሲነማ ከም ሓደ ካብቶም ዝኸበዱ ዝያዳ ክእለት ዝሓቱን ኣገባባት ኣሰኣላ እዩ ዝቑፀር ምክንያቱ እዚ ጥበብ እዚ እታ ካሜራ ካብ መጀመርታ ክሳብ መወዳእታ ናይቲ ትርኢት ሲን ወይ ናይ ብምሉእ እቲ ፊልም ከይቋረፀት ማለት ካት ከይገበረት እቲ ስእል ኮይና ተዓዛቢ ነቲ ፍጻመ ልክዕ ከም እቶም ገጸ ባህርያት ዘሕልፍዎ ዘለዉ ህይወት ብዘይ ዝኾነ ይኹን ምብታኽ ወይ ምቁራፅ ኣብ ሓቀኛ ግዜ ሪል ታይም ከም ዝከታተሎ ኮይኑ ከም ዝስምዖ ዝገብር እዩ ንኣብነት ኣብዚ ንርአ ኣብዛ ሲን ንሓደ ከተርኢ ፀኒሓ ናብቲ ሓደ ክተስግረና ከላ ቆሪፃ እያ ናብቲ ሓደ ተስግረና ዘላ ኣብዚ ንብሎ ዘለና ኣሰኣላ ግን ከምዚ ዓይነት ምቁራፅ የለን ክሳብ መወዳእታ ካሜራ ከየቋረፀት ትስእል ማለት እዩ ኣብዚ ቀንዲ ከም ኣብነት እትጥቀስ ፊልም 1917 እያ እዛ ፊልም ካብቲ ጅምር ክሳብ ትውድእ ከየቋረፀት ከይገበረት እያ ትውድእ ዳይሬክተር ሳም መንደስ ነዚ ኣገባብ ዝመረፀሉ ቀንዲ ምክንያት ንተዓዛቢ ምስቶም ክልተ ገጸ ባህርያት ኣብ ውሽጢ እቲ ኩናት ከም ዘሎ ጌርካ ንምጥሓል እዩ ጉዕዞኦም ብሓቀኛ ግዜ ዝኸይድ ዘሎ ስለ ዝመስል እቲ ሻቕሎትን ውጥረትን ይውስቕ ስለዚ ዝተዓዛቢ እውን ከምኦም ድሕሪት ክምለስ ወይ ክዕርፍ ዕድል የብሉን ምክንያቱ ካሜራ ካብቲ ፍጻመ ፈጺማ ኣይትርሕቕን እያ እቲ ሓደጋ እቲ ሬሳታት እቲ ፈንጅታት ኩሉ ኣብ ቅድሜኻ እዩ ዝፍጸም ልክዕ ከምቶም ወታደራት ካብቲ ሓደጋን ፍርሕን መህደም የለን ኣብ ናይ ብሓቂ ሰኣላ ክንርኢ ከለና ግን ብኸምኡ ተሳእለትን እንታይ ደኣ እቲ ሰኣሊ ሲነማቶግራፈር ሮጀር ዴከንስ ነቲ መላገብ ነጥብታት ንተዓዛቢ ከም ዘይፍለጥ ገይሩ እዩ ሰዊርዎ ንኣብነት ገጸ ባህርያት ኣብ ሓደ ጸልማት ቦታ ኣብ ትሕቲ መሬት ዝርከብ ድፍዓት ክኣትውን ከለዉ ሓደ ነገር ከም ሰብ ህንፃ ወይ ዓንዲ ንካሜራ ክሓልፋ እንከሎ ካሜራ ብፍጥነት ክትዘውር እንከላ ኣብ ዝፍጠር ዘይንጹር ምስሊ ሞሽን ብለር ካልእ ካሜራ ይቕይር ነይሩ ንዓና ግን ምቁራፅ ናይቲ ስእሊ ስለ ዘይንርኢ እዚ ኣይረኣየናን እዩ ስለዚያ ከዓ ፊልም 1917 ኣብ መበል 92 ኣካዳሚ ኣዋርድስ ኣብ 2020 ሽልማት ኦስካር ብልፅቲ ሲነማቶግራፊ ቤስት ሲነማቶግራፊ ዝረኸበት ኣብ ናይ ሃገርና ምስ ንመፅእ ብከምዚ ኣገባብ ዝተሳእለት ሙሉእ ፊልም እኮ እንተዘየላ ንነዊሕ ደቃይቕ ስእሊ ከይቋረፀት ትኸይድ ትርኢት ንሕጂ ብቐረባ ክረኽባ ዘይከኣልኩ ኣብ ተኸታታሊት ፊልም ግዳይ ዘእተውዋ ነይሮም ስለዚ ምንቅስቓስ ካሜራ ንፅባቐ ጥራይ ኣይኮነን እቲ ዛንታ ንቕድሚት ንኽስጉምን ንሕና ከም ተዓዘብቲ ኣብቲ ዛንታ ተዋሒጥና ንኽንከይድን ዝገብር ሓያል መሳርሒ እዩ ፎከስ ማለት ኣብቲ ፍሬም ዘሎ ትርኢት ኣየናይ ክፋል ንጹር ክኸውንን ኣየናይ ድማ ድብዝዝ ክብልን ከም ዘለዎ ምውሳን እዩ እዚ ዓይነት ዓዛቢ ኣበየናይ ከተኩር ከም ዘለዎ ንምቁፅጻር ዝሕግዝ ሓያል መሳርሒ እዩ ነዚ ሰኣላ እዚ ኣብ ብዙሓት ፊልምታትና እንሪኦ ኢና እቲ ገጸ ባህሪ ንጹር ኮይኑ ንድሕሪኡ ዘሎ ኩሉ ድብዝዝ ይብል እዚ ንምንታይ የገልግል ቀዳማይ ነቲ ገጸ ባህሪ ካብቲ ከባቢኡ ፈሊኻ ኣቓልቦኻ ኣብኡ ጥራይ ንክኸውን ይገብር ካልኣይ ጽባቐ ዝመልኦ መልክዕ ከም ኣብ ሕልሚ ዘለኻ ዝመስል ስምዒት ይፈጥር ንኣብነት ኣብታ ኣቐዲምና ዘለዓልናያ ፊልም ባህጊ እታ ቀንዲ ካራክተር በይና እናተጓዓዘት ከላ ዝተወስደት ስእሊ ንርአ ብዘይካ እቲ ንሳ ተርእዮ ብሉፅ ኣዋሳስኣ ካሜራ ንኸባቢኣ ብምድብዛዝን ሕጉዝውዝ ከም ዝብለና ብምግባርን ንዓዓ ብዝተወሰነ ኣድሚቑ ንድኻማ ተስፋ ምቑራፃን ኣጉሊሑ ብቋንቋ ካሜራ ገሊፅዎ ኣሎ
ኣብዚ ከይገለጽኩ ክሓልፍ ዘይደሊ ሓቂ ክዛረብ እዛ ተዋሳኢት ቅድሚ ሕጂ ኣብ ብዙሕ ፊልምታት ክትዋሳእ ርያ ኣድናቂ ኣይነበርኩን ፀላኢ እውን ኣይነበርኩን በቃ ተራ ተዋሳኢት ኮይና እያ ትስምዓኒ ነይራ ኣብዛ ፊልም ዝረኣያቱ ብቕዓት ኣዋሳስኣ ግን ዋው መግለፂ የሲነላ ናብዚ ድብዚ ዝበለ ድሕረ ባይታ ምስ እንምለስ ኣብ ብዙሕ ፊልምታት ትግርኛ ነዚ ኣገባብ እዚ ክትቆምሉ ዝረኣይ እኮ እንተኾነ ኣብ ገለገለ ግን ንምንታይ ነዚ ኣገባብ ሰኣላ እዚ ይጥቀምሉ ኣለዉ ፈፂሙ ይርዳእካን እዩ ንኣብነት ኣብዚኣ እሞ ንረኣያ ንምንታይ ዕላማ እዩ ከም ዝተጠቒሙ ምግራምካ ኢኻ ትውድእ ምናልባሽ ካሜራማን ሽዑ ፈሊጥዋ ከይከውን እታ ናይ ከምኡ ዓይነት ኣሰኣላ ቴክኒክ እሞ ሳክት ተኸያይፍላ ኸየሉ ፋውስ ክትወዲእ ግን ክትሓዊ ኢኺ ንስኹም ጥራሕ ካብቲ ናይ ፍቕራዊ ምትንኻፋትኩም ቁሩብ ግድበሉ ንስራሕክ ኸ እዚ ድማ ካልእ ብልሓት እዩ ኣብ ሓደ ስእሊ ካሜራ ትኩረታ ካብ ሓደ ነገር ናብ ካልእ ትቕይሮ ንኣብነት ሓደ ገጸ ባህሪ ንጹር ኮይኑ ይረአ እሞ ድሕሪኡ ድማ ካልእ ገጸ ባህሪ ብሕቡ ይኣቱ ሽዑታ ካሜራ ትኩረታ ካብቲ ቀዳማይ ገዲፋ ናብቲ ካልኣይ ትቕይሮ እዚ ማለት ኣብቲ ቀዳማይ ዘይኮነስ ኣብዚ ብሕጂ ዝመጽእ ዘሎ ነገር ኣተኩር ማለት እዩ ሓደ ምስጢር ወይ ሓደ ኣገዳስ ነገር ንምግላጽ ብጣዕሚ ዘገልግል ፎካስ ልክዕ ከም መምርሒ እዩ ኣብዚ ጠምት እናበለ እዩ ዘዙረና ሕጂ እዞም ዝተዛረብናሎም ነጥብታት ኩርናዓት ፍሬሚንግ ከምኡውን ፎካስ ካልኦትን ብሓባር ኮይኖም ከመይ ገይሮም ሓደ ሓያል ትርኢት ከም ዝፈጥሩ እሞ ንሕሰብ ንኣብነት ኣብ ፊልም ትማሊ እቲ ቀንዲ ተጻኢ ገጸ ባህሪ ፍትዊ ምስ ተሳዕረ ዳይሬክተር ብላዕለዋይ ኩርናዕ ሃይ አንግል ሾት ከምኡውን ኣብ ሰፊሕ ሾት ኣይ ሌቨል ዋይድ ሾት ገይሩ ቀሪጽዎ እዚ ድማ ውድቀት ፍትዊ ምስ ዓብይ ውክልና ኣብ ማእከል ምድሪ ቤት ናይ ህድሞ ብምግባሩ ሕርቃኑን ጻዕርሞቱን ብዘይ ብዙሕ ቃል በዚ ኩርናዕ ስእሊ ዝገይሩ እዩ ገሊጹልና ወይ ድማ ኣብታ ጸሊም መብጽዓ እትብል ተኸታታሊት ፊልም ዳይሬክተር ሚካኤል ያሱ ሃርሞኒ ኣብቲ ናይ ፍቕሪ ትርኢት ማእከላይ ስእሊ ሜዲዩም ምስ ድብዝዝ ዝበለ ድሕረ ባይታ ይጥቀም ነይሩ እዚ ድማ ኣብቲ ዓለሞም ወይ ኣብቲ ዘለዎ ህሞት ንሶም ጥራይ ከም ዝኾኑን ካልእ ነገር ኣገዳስነት ከም ዘይብሉን ንምርኣይ ነይሩ ማመት ጎለቦይ ጽቡኡ ሓደ ፈርጊ ሓደ ቁራንኡ ሓደ ጣዕዋ ሓደ ዝራውዑ መንግስተ ሰማይ ከም ዘያብኡ ማመት ጎለቦይ ሰንሰለት ወሸፍያ ጡብ ዘይተኸለት ገልገልያ ልጓም ዘይልዓለት ኩናት ጓዛ ናይ ሓማሲን ሰለት ዘይትሰትዮ ስዋ ዳርጋ ሓረት ዘይትበልዖ እንጀራ ዳርጋ መሬት ማመት ጎለቦይ ሰንሰለት ወርሒ ጠፍአት ፀሓይ ደም መሰለት ዓይነይ ይዘረት ልበይ ያዝፈልፈለት ከይንረኽባ ሩባ ተሳገረት ከይንሪኣ ገረብ ተኸወለት ማመት ስለዚ እዞም ቴክኒካዊ ነገራት እዚኦም ንጽባቐ ጥራይ ኣይኮኑን ንስምዒትና ንምቁፅጻርን ነቲ ዛንታ ብዕምቆት ንኽንርድኦ ዝፍጠሩ ስውራት መልእኽታት እዮም ኣብ ፊልምታትና ግን መብዛሕትኡ ግዜ ካሜራ ከም መዝጋቢት ወይ መላእክት ናይቲ ፍጻመ ሪከርደር እምበር ከም ኣካል ናይቲ ዛንታ ስቶሪ ቴይለር ኣይትወሰድን እቲ ቀንዲ ፀገም ድማ ኣብዚ እዩ ዘሎ ፊልም ብዓይንኻ ጥራይ ትሪኦ ዘይኮነስ ብልብኻ እውን ተስተማቕሮ ጥበብ እዩ ካሜራ ድማ ከም መሳርሒ ንላዕሊ ሓንቲ ብቋንቋ ብርሃን ሕብሪ ስእሊ እትዛረብ ዛንታ እተዘንቱ ዓባይ መሳርሒ እያ እንተ ኣብ ናይ ትግርኛ ፊልምታት ግን እቲ ዝበዝሕ ስእልታቱ ኣይኮነን ከምዚ ክንገልጾ ዝወዓልና ምስ ትርጉሙን መግለፅን እቲ ተዋስኦ ክስራሕሲ እቲ ተራ ሰብ ኣብ መዓልታዊ ህይወቱ ናይ ኣጋጣሚታት ብሞባይል ዝቆርጾ ስእልታት ኩርናዓትን ዝጽብቐሉ ግዜያት እውን ኣሎ ምክንያቱ መብዛሕትኡ ብተብተብ ንዕዳጋ ተባሂሉ ስለ ዝስራሕ ንኹሉ ከይተሓስበሉ ወይ ከከም ዝመፀሎም እዮም ዝሰኣል ስለዚ ኸኣ ኩሉ ሓደ ዓይነት ኣሰኣላን ሓደ ዓይነት ኩርናዓትን ተደጋጋምን ኣሰልቻውን ስእልታት ዝኸውን ዘሎ ነቶም ውሕዳትን ብሉፃትን ዳኣ ከይንልክም እምበር ናይ ሃገርና ፊልም እዩ ኢልካ ክትፅውዖ ኣዝዩ ይኸብድ እዩ እቲ ዝገርም ወላ እዞም ካሜራማናት ስክሪፕ እንታይ ዝብል እውን ኣይርእይዎን እዮም ምዃንካ ተዋሳእቲ ዘየንበብዎ ዶ ካሜራማናት ከንብብዎ ኢሎም
إزي معرخ ندين عقد أبتعذابا يومن أبتسرحهم من كم زلوهم زرقي هياو أبنتيو إزي ناي باجت وي ناي نوات وي حصرت ناي فلتت قداي يكون إزي ناي تقداسنتن أمويخا زلكا كبرني زري بزغونه إزي أب فيلمتات إرترازو كوره بتخطاطها لزقربو زلو هي ساو تعزبت إزي ترى كاميرا أب فيلمتات زملكتون ناتخفال كوينو أبتم ببزح الرأي جيجاتات كزارب زي مرز كله مخنيات مبزحتهم فيلمتات تقرينيا فتراز قول لهم من ترجع ما أجا سأل تقوموا بزعبا جيجاتاتهم مصبص أب كزارب أنت زي جمر رجسني أبز يود أزان تاماتو سلزي أب كند أب وجزينا نتف حنتش مع مولع كاب نسأل مات من رجامي بلس كم زبهال نتهم برهان كونو زقولو حدات سرحت كزارب ولا مريسة على ما يجيجاتات مصبص أب زي كونس نعين تعذاب مخفاتي مغنياتو حدا تعذابي درجة مقارو كب مسبل نتي دخومن زي وقعون صراح بعلو جيزونا غالبوني خلو زجمر مغنياتو حقنيا لو تزمت تعذابي كابترا تقبالي ناب أستوعلن مراتن بعل مويا وعين زلو تعذاب مستغيره شعو تدخوم صراح تعذاب سلسن بعلو كاميرا يوصل سلازي اتملقتي نصري نصفت بمرأين بمللاين عبيت سينمانا ناب زغبا كبر مبصح إذا مدب أبزق عزازين إشتوي مبرهي هباتكم كتكون تسفاي سلازي أبقى علي فيلم تاع هاجرنا خطري يخلهم حضرهم اسكنزن زرانا النت بتاع عبقبر وعلوان أبزات رئيت زيا سلمنتاي الدايركتور نز شوت استتقيم لكم حتاتو شعوتها فيلم بخال عين خطري واحد جمريهم نسخاتكم كه بفلاي أبتقى ما كاميرا زدن نقطكم فيلمنا هاجرنا الله دو أبتحتي أبكم أنتوا كده فلاي نزام مدب كا لايك شير كمون نزا channel سبسكرايب أيتوب كوكو وا دوقفكم باريني وسيد كام خات كا سركي سركة خانوري أبكت علي مدب بخال أرست خسام راغب سلام كده